ክቡራት ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣርእስታት ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሳልቫ ኪር ኣብጺሑ። ጉጅለ ሓካይም ኣልበሰር ኣብ ባጽዕ ዕዉት ናይ ዓይኒ መጥባሕቲ ኣካይዱ። ዕጡቕ ጉጅለ ጣሊባን ላዕለዋይ ልኡኽ ናብ ኢራን ከም ዝሰደደ ገሊጹ። ዝርዝራት ይስዕብ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ትማሊ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብጺሑ። መልእኽቲ ፕሬዚደንት ኢሳያስ ኣብ ምድልዳል ሕውነታዊ ዝምድና ኤርትራን ደቡብ ሱዳንን ህንጸት መሰረት ኣድማዒ ዞባዊ ውህደትን ዘተኮረ እዩ። ፕሬዚደንት ኢሳያስ ብተወሳኺ ፕሬዚደንት ሳልቫ ኪር ንሰላም ሱዳን ንዝወሰዶ ተበግሶ መጒሱ። ፕሬዚደንት ሳልቫ ኪር ብግድኡ ንመልእኽቲ ፕሬዚደንት ኢሳያስ ድሕሪ ምምስጋን፣ ኤርትራን ደቡብ ሱዳንን ክልታዊ ዝምድና ኣብ ምዕዛዝን ዞባዊ ምትሕግጋዝ ኣብ ምድንፋዕን ኣረኣእየን ሓደ ምዃኑ ጠቒሱ፣ ዝገብርኦ ጻዕሪ ኣገዳስነቱ ዕዙዝ ምዃኑ ገሊጹ። ኣብቲ ትማሊ 17 መስከረም ኣብ ጁባ ዝተኻየደ ርክብ፣ ኣምባሳደር ሃገረ ኤርትራ ኣብ ሪፓብሊክ ደቡብ ሱዳን ኣምባሳደር ዮሃንስ ተኽለሚካኤል ተረኺቡ ነይሩ። ላዕለዎት ክኢላታት መጥባሕትን ተሓጋገዝትን ዘጠቓልል ሱዳናዊ ጉጅለ ሓካይም ኣልበሰር ምስ ሚኒስትሪ ጥዕናን ካልኦት ኣካላት መንግስትን ብምውሃድ ካብ 10 ክሳብ 16 መስከረም ካብ መላእ ዞባ ሰሜናዊ ቀይሕ ባሕሪ ንዝመጹ 424 ዜጋታት ኣብ ሆስፒታል ባጽዕ ዕዉት መጥባሕቲ ዓይኒ ኣካይዱ። ኣብዚ ናይዚ ዓመት ወፍሪ 4000 ሰባት ክምርመሩ እንከለዉ፣ ናይ ምርኣይ ጸገም ዝጸንሖም 1500 መነጽርን መድሃኒትን ከም እተዓደሉ ዳይሬክተር እቲ ጉጅለ ፕሮፌሰር መሓመድ ኑር ሓሰን ጠቒሱ፣ ኣብ ኤርትራ ዘሎ ሓያል ውዳቤ ኣብ ዓወት ናይቲ መደብ ዓቢ ኣስተዋጽኦ ከም ዝነበሮ ገሊጹ። እቲ ኣድማዒ ስራሕ ውጽኢት ናይቲ ኣቐዲሙ ኣብ ኩለን ንኡስ ዞባታት ዝተኻየደ ጎስጓሳት ምዃኑ ክኢላ መጥባሕቲ ዓይንን ኣዋሃዲ ናይቲ ወፍርን ዶክተር ሳሙኤል ከበደ ጠቒሱ፣ ብውሽጣዊ ዓቕሚ ዝካየድ መጥባሕቲ እኳ እንተሎ፣ እዚ ዓመት መጸ ምስ ጉጅለ ኣልበሰር ብምውሃድ ዝካየድ መደብ ግና ኣብ ምልዋጥ ተመክሮ ልዑል ኣበርክቶ ከም ዘለዎ ገሊጹ። ሜዲካል ዳይሬክተር ሆስፒታል ባጽዕ ዶክተር በርሀ ተስፋይ ብግድኡ፣ ምስቲ ጉጅለ ተፈጢሩ ብዘሎ ጥቡቕ ዝምድና ብዙሕ ተመክሮታት ይቕሰም ከም ዘሎ፣ እቲ ኣገልግሎት ናብ ዝሰፍሐ ተጠቃሚ ክበጽሕ ክኢሉ ከም ዘሎ ኣፍሊጡ። ተመሳሳሊ ወፍሪ ኣብ ሆስፒታላት ከረንን ዓዲ ቀይሕን ክካየድ እዩ። ብዘይካዚ ሚኒስተር ጥዕና ኣሚና ኑር ሑሴን ንትግባረ ናይቲ መደብ ንምክትታል ኣብ ዘካየደቶ ዑደት መጥባሕቲ ንዝተኻየደሎም ዜጋታት በጺሓ። ጉጅለ ሓካይም ኣልበሰር ኣብዚ ዓመት ወሲኽካ ኣብ ዝሓለፉ 10 ዓመታት ንልዕሊ 4000 ናይ ምርኣይ ጸገም ዝነበሮም ዜጋታት ዕዉት መጥባሕቲ ከም ዘካየደ ሰነዳት ሚኒስትሪ ጥዕና የነጽር። ምምሕዳር ዞባ ደቡባዊ ቀይሕ ባሕሪ ኣብ ሃገራዊ ፈስቲቫል ዝቐርብ ተወዳዳሪ ትሕዝቶ ንምድላው ብዕቱብ ክስራሕ ምዃኑ ኣብ ሃገራዊ ፈስቲቫል 2019 ዝቐረበ ትሕዝቶ ንምግምጋም ዝሓለፈ ሰሙን ኣብ ዘካየዶ ኣኼባ ገሊጹ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ሃብታም ባህልን ልምድን ንምልላይ ዝተሰላሰለ ዕማም፣ ጻዕርን ተበግሶን ኣባላት ሽማግለን ምድግጋፍ ሕብረተሰብን ተወሲኽዎ ዘይነዓቕ ምንባሩ ጠቒሱ፣ ኣብ ዘይተፈተሸን ዘይተመዝመዘን ባህላዊ ውርሻታትን ልምድታትን ዳህሳስን መጽናዕትን ክካየድ ኣዘኻኺሩ። ሓለፍቲ ሽማግለታት ኣብቲ ዝቐረበ ትሕዝቶ ዝነበረ ብልጫታትን ሕጽረታትን ዘጠቓልል ጸብጻብ፣ ነቲ መደብ እኹል መጽናዕትን ምድላዋትን ንምክያድ ምእንቲ ክከኣል፣ ንጂኦግራፍያዊ ኣቀማምጣ እቲ ዞባን ሕጽረት ሓገዝቲ መሳለጥያታትን ኣብ ግምት ዘእተወ እኹል ባጀት ክስልዓሉ ኣዘኻኺሮም። ኣብ ፈስቲቫል ዝቐርብ ትሕዝቶ ጥበብ ከም ዝጎደሎ ዘመልከተ እቲ ጸብጻብ፣ ኣብ ምእላይ ትልሂት፣ ሙዚቃ፣ ቅብኣን ቅርጻን ዝነጥፉ ሞያውያን ብቕድሚ እቲ ዞባ ምምልማል ኣገዳስነቱ ዕዙዝ ከም ዝኾነ ኣነጺሩ። ኣብ መወዳእታ ንዝያዳ ኣድማዒ ዕዮ ብደረጃ ዞባ ቀዋሚት ጉጅለ ትልሂት ክትምስረት፣ ብምኽንያት ሃገራውያንን ህዝባውያንን በዓላት ዝካየዱ መደባት ከም መዳለውን መሓየልን ንትሕዝቶ ሃገራዊ ፈስቲቫል ኮይኑ ክስርሓሉ ለበዋ ቀሪቡ። ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሃዋ መሓመድ ብግደኣ፣ ዝቐረቡ ሓሳባት ንምፍታሕ ዝሕግዙ ምዃኖም ብምጥቃስ፣ ኣቐዲምካ እኹል መጽናዕቲ ዘይምክያድ ዝዓበየ ድኻም ስለ ዝነበረ ዓብዪ ቆላሕታ ከም ዝወሃቦ ኣረጋጊጻ። ኣብ ዞባ ጋሽ ባርካ ስፖርታዊ ንጥፈታት ንምምዕባል ዝሰላሰል ንጥፈታት ንኽሰምር ተራ ኮምን ኣካላት መንግስትን ክሕይል ዝሓለፈ ሰሙን ኣብ ባረንቱ ኣብ ዝተኻየደ ኣኼባ ጻውዒት ቀሪቡ። ኣብ መብዝሕትኡ ከባቢታት ብቑዕ ትሕተ ቅርጺ ዘይምህላው፣ ሕጽረት ናውቲ ስፖርትን መሳለጥያታትን ካብቶም ቀንዲ ጸገማት ምዃኖም ክግለጽ እንከሎ፣ ኣብቲ ዓውዲ ለውጢ ንምምጻእን ተወዳዳርነት ክብ ንምባልን እቲ ጸገማት ዝቃለለሉ መደባት ክትግበር ከም ዝግባእ ተሓቢሩ። ሓላፊ ጨንፈር ስፖርት ዞባ ጋሽ ባርካ ኣቶ ተስፋይ ተኪኤ፣ እቲ ሕጽረታት ንኽማላእ ተራ ሕብረተሰብ ዝዓብየሉ ባይታ ንምፍጣርን ኣታዊታት ስፖርት ብግቡእ ንምእካብን ወከልቲ ስፖርትን ሓለፍቲ ፌደሬሽናትን ሓላፍነታዊ ግዴታኦም ክፍጽሙ ኣተሓሳሲቡ። ዋና ዳይሬክተር ክፍሊ ባህልን ስፖርትን ዞባ ኣቶ እድሪስ ሳልሕ ድማ፣ ቀጻልነት ዘለዎ ስፖርታዊ ንጥፈታት ንምምዕባል ኣብ ቆልዑ ዝካየድ ወፍርን ስፖርት ኮማዊ ሰረት ዝሕዘሉ ባይታን ንምፍጣር ቀዳምነት ክወሃቦ ዕዮ ምዃኑ ኣገንዚቡ። ናብ ዜናታት ወጻኢ ክንሰግር። ሩስያ፣ ቱርክን ኢራንን ኣብ ሶርያ ኣብ ምንዳፍ ሓድሽ ቅዋም እትነጥፍ ሽማግለ ክትቀውም ኣብ ስምምዕ ከም ዝበጽሓ ኣፍሊጠን። እቲ ስምምዕ መራሕቲ ሰለስቲኣተን ሃገራት ብቕድሚ ትማሊ 16 መስከረም ኣብ ቱርካዊት ከተማ ኣንካራ ኣብ ዘካየድዎ ሓሙሻይ ስሉሳዊ ርክብ እዩ ተበጺሑ። እታ ሽማግለ ካብ መንግስቲ ሶርያ፣ ተቓወምትን ነጻ ወገናትን ካብ ዝተዋጽኡ ኣባላት ከም እትቐውም ኣብቲ ስምምዕ ተጠቒሱ። መስርሕ ምንዳፍ ናይዚ ሓድሽ ቅዋም ነቲ ኣብ 2020 ወይ እውን 2021 ኣብ ሶርያ ክካየድ ከም ዝኽእል ንዝግመት ምርጫ ባይታ ከጣጥሕ ከም ዝኽእል ይሕበር። ብኻልእ ሸነኽ ሰለስቲኣተን ሃገራት ኣብ ሶርያ ዝግበር ዘይሕጋዊ ወታደራዊ ምትእትታው ከቋርጽ ጸዊዐን። ብዘይካዚ መራሕቲ ሩስያ፣ ቱርክን ኢራንን ኣብዚ እዋን እዚ ኣብ ዞባ ኢድሊብ ንዘሎ ጸጥታውን ወታደራውን ወጥሪ ንምህዳእ ስሉሳዊ ምትሕብባሮም ከም ዘሐይሉ ኣረጋጊጾም። ዞባ ኣድሊብ ክሳብ ሕጂ ኣብ ትሕቲ ተቓወምቲ ወገናት ዝርከብ ብቐጻሊ ውግእ ዝካየደሉ ዘሎ ከባቢ ምዃኑ ይፍለጥ። ኣባል ሃገራት ውድብ ምትሕግጋዝ ሻንጋይ ብቕድሚ ትማሊ ሶኒ 16 መስከረም ኣብ መሬት ሩስያ ገዚፍ ወታደራዊ ልምምድ ጀሚረን። ዕላማ እዚ ንሓደ ሰሙን ከም ዝቕጽል ዝተገልጸ ልምምድ ወታደራዊ ዝምድና ኣባል ሃገራት ንምድንፋዕን ጸጥታ ማእከላይ ኤሽያ ንምውሓስን እዩ። እቲ ልምምድ ኣስታት 130,000 ወታደራት፣ ልዕሊ 20,000 ዓበይትን ንኣሽቱን ኣጽዋር፣ 600 ነፈርትን ዓሰርተታት መራኽብ ውግእን ዘሳተፈ እዩ። ወታደራዊ ገስጋስ ኣባላት እዚ ውድብ ዝኾና ሩስያን ቻይናን ዘሻቐላ ኣሜሪካ ነቲ ልምምድ ብዕቱብ ከም እትከታተሎ እዩ ዝግለጽ ዘሎ። ውድብ ምትእኽኻብ ሻንጋይ ንሩስያ፣ ቻይና፣ ህንዲ፣ ፓኪስታን፣ ኪርጊስታን፣ ካዛኪስታን፣ ታጃኪስታንን ኡዝበኪስታንን ይሓቁፍ። ኣብ መወዳእታ፣ ኣብ ዝሓለፈ ቀረባ እዋን ምስ ኣሜሪካ ዝበጽሖ ኣፈናዊ ስምምዕ ዘይሰመረሉ ዕጡቕ ጉጅለ ጣሊባን ላዕለዋይ ልኡኽ ናብ ኢራን ሰዲዱ። እቲ ዝሓለፈ ሶኒ ጣህራን ዝኣተወ ላዕለዋይ ልኡኽ ቅልውላው ኣፍጋኒስታን ብሰላም ንምዕራፍ ድሮ ምስ ሰብ መዚ ኢራን ዘተ ኣካይዱ ኣሎ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ምርድዳእ ዝገልጽ ሓበሬታ የልቦን። ዕጡቕ ጉጅለ ጣሊባን ምስ ኣሜሪካ ዝኣተዎ ስምምዕ ድሕሪ ምፍራሱ ተመሳሳሊ ልኡኽ ናብ ሩስያ ከም ዝሰደደ ይፍለጥ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ሳልቫ ኪር ኣብጺሑ። ጉጅለ ሓካይም ኣልበሰር ኣብ ባጽዕ ዕዉት ናይ ዓይኒ መጥባሕቲ ኣካይዱ። ዕጡቕ ጉጅለ ጣሊባን ላዕለዋይ ልኡኽ ናብ ኢራን ከም ዝሰደደ ገሊጹ። ዜና ኣብዚ ይፍጸም።